ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብማሕበር ቅድድም ብሽክለታ ዓለም UCI ናይ ሓደ ነጥቢ መለክዒ ዘለዎን ሎም ዓመት ኣብቲ ዓመታዊ ዝካየደሉ ቤልጁም ንመበል 83 ግዜኡ ዝካየድ ናይ ሓደ መዓልቲ ውድድር ሰርኪት ፍራንኮ ቤልጅየም ረቡዕ 29 ግንቦት ብ196 ኪሎ ሜተር ዝርሕቐቱ ብዝሸፈነ ውድድር ተኻይዱ። ኤርትራዊ ኣባል ቤልጂማዊት ክለብ ኢንተርማርሼ ቢንያም ግርማይ ሎም ዓመት ንሳልሳይ ግዜኡ ኣብዚ ውድድር ተሳቲፉ ኣሎ። ቢንያም ዝሓለፈ ዓመት መበል 16 ተርታ ክሕዝ እንከሎ፣ ኣብ 2022 ድማ ነቲ ውድድር ክዛዝሞ ኣይከኣለን። ኣብዚ ውድድር ኣህጉር ኤውሮጳ 129 ተቐዳደምቲ፣ ሰሜን ኣሜሪካ ሰለስተ፣ ደቡብ ኣሜሪካ ክልተ፣ ኣውስትራልያ ክልተ፣ ኣፍሪቃ ድማ ብእንኮ ቢንያም ግርማይ ተወኪላ ኣላ። ንዝሓለፉ 10 ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2014 ፈረንሳዊ ኣርናው ዲማር፣ ኣብ 2015 ፈረንሳዊ ኣሌክሲስ ጓጓርድ፣ ኣብ 2016 ሆላንዳዊ ዲላን ግሪኖቬገን፣ ኣብ 2017 ብሪጣንያዊ ዳንኤል ማለይ፣ ኣብ 2018 ዴንማርካዊ ማድስ ፔደርሰን፣ ኣብ 2019 ቤልጁማዊ ፒየት ኣሊጋሬት፣ ኣብ 2021 ሆላንዳዊ ፋቢዮ ጃኮብሰን፣ ኣብ 2022 ኖርዌጃዊ ኣሌክሳንደር ክሪስቶፍ፣ ዝሓለፈ ዓመት ድማ ቤልጁማዊ ኣርናልድ ዲላይ ነዚ ውድድር ተዓዊትሉ ነይሩ። ነዛ መድረኽ ስዊዘርላንዳዊ ማርክ ሂርሺ ክዕወተላ እዩ ቅድመ ግምት ረኺቡ። ንዕኡ ስዒቦም ድማ ከም ፈረንሳዊ ኣክሰል ዚንገል፣ ኣውስትራልያዊ ካድየን ግሮቭስ፣ ኤርትራዊ ቢንያም ግርማይ፣ ብሪጣንያዊ ጆሴፍ ብላክሞር፣ ኢጣልያዊ ቪቸንዞ ኣልባኔሰን ድማ ዕዉታት ናይዛ መድረኽ ክኾኑ ብሕጹይነት ዝቐረቡ ተቐዳደምቲ ነይሮም። ኣብ 24 ኪሎ ሜተር ንቤልጁማዊ ቪክተር ቫርኬሎ፣ እንግሊዛዊ ናታን ስሚዝ፣ ፈረንሳዊ ማክሲሚሊያን ጁልያርድ፣ ሆላንዳዊ ማርቲን ሮዘንበርግ ንቤልጁማዊ ቲዮ ቦነትን ዝሓዘት ቀዳመይቲ ጉጅለ ተመስሪታ። ኣባል ቢንጎል ጆን ምንስ ድማ ነዛ ጉጅለ ንምርካብ ንዓባይ ጉጅለ ኣጥቂዕዋ ኣሎ። ቀዳመይቲ ጉጅለ ንሜንስ ናይ 50 ካልኢታት፣ ንዓባይ ጉጅለ ድማ ናይ 3 ደቂቕን 45 ካልኢትን ናይ ግዜ ጋግ ኣንጺፋትላ። ኣብ 24.3 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር፣ ሆላንዳዊ ማርቲን ሮዘንበርግ ቀዳማይ ኣትዩ ሓሙሽተ ነጥቢ ወሲዱ። ፈረንሳዊ ማክሲሚሊያን ጁልያርድን ቤልጁማዊ ቪክቶር ቬርኮልን ድማ ብቐደም ሰዓብ ሰለስተን ሓደ ነጥቢ ወሲዶም። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ኣብ ዝሓለፉ 12 ኣዋርሕ ዝበዝሕ ውድድራት ዘካየዱ ቤልጁማዊ ቪክቶር ቬርኬሎን ቤልጁማዊ ማርቲን ሮዘንበርግ ኮይኖም ኣብ ዝሓለፈ ሓደ ዓመት 62 ውድድራት ኣካይዶም። ኣብ 55 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ርሕቀት ናብ 4 ደቂቕን 55 ካልኢትን ደይቡ። 137 ተቐዳደምቲ እቶም ኣርባዕተ ብሰንበት ኣብ ዝተዛዘመ ጂሮ ዲ ኢታልያ ተሳቲፎም ዝመጹ ተቐዳደምቲ እዮም። ኣብ 82 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቤልጁማዊ ቪክቶር ቬርኬሌ ቀዳማይ ኣትዩ ሽዱሽተ ነጥቢ ወሲዱ። ኣብ 93 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ፍልልይ ናይ 3 ደቂቕን 30 ካልኢትን ቀኒሱ። ኣብ 100 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ማርቲን ሮዘንበርግ ቀዳማይ ኣትዩ ሓሙሽተ ነጥቢ ወሲዱ። ናታን ስሚዝን ማክሲሚሊያን ጁላርድን ድማ ብተኸታታሊ ሰለስተን ሓደ ነጥቢ ወሲዶም። ኣብ 106 ኪሎ ሜተር ኣብ ዝነበረት ሳልሰይቲ ናይ ነጥቢ ቅጽበታዊ ውድድር ቪክቶር ቬርኩለ ቀዳማይ ኣትዩ ሽዱሽተ ነጥቢ ናብ ሕሳቡ ኣታዊ ገይሩ። ኣብዚ ርሕቀት ዓባይ ጉጅለ ብክለባት ኢንተርማርሸን ኣልፔሲንን ትቕለስ ኣላ። ኣብ 110 ኪሎ ሜተር ኣብ ዝተገብረት ራብዐይቲ ናይ ነጥቢ ቅጽበታዊ ውድድር ቪክቶር ቬርኩለ ሕጂ እውን ቀዳማይ ኣትዩ ሽዱሽተ ነጥቢ ወሲዱ። ኣብ 122 ኪሎ ሜተር ኣብ ዝነበረት ሓምሸይቲ ድማ ሆላንዳዊ ማርቲን ሮዘንበርግ ቀዳማይ ኣትዩ። ኣብ 125 ኪሎ ሜተር ቤልጅማዊ ቪክቶር ቬርኩለን እንግሊዛዊ ናታን ስሚዝን ካብ ቀዳመይቲ ጉጅለ ድሕሪ ምትራፎም ብዓባይ ጉጅለ ተጓቢጦም። ኣብ 130 ኪሎ ሜተር ኣብ ቅድሚት ዝጸንሐት ቀዳመይቲ ጉጅለ ምሉእ ብምሉእ ኣብ ትሕቲ ምሉእ ምቁጽጻር ዓባይ ጉጅለ ውዒላ። ኣብዚ ውድድር ተጸሚዶም ካብ ዘለዉ 137 ተቐዳደምቲ እቶም 74 ንፈለማ ግዜ ኣብዚ ውድድር ዝሳተፉ ዝነበሩ እዮም። ኣብ 134 ኪሎ ሜተር ኣባል ጋንታ ኡኖ ኤክስ ፕሮ ጆናታን ኣብርሃምሰን ስካቶ ገይሩ ካብ ዓባይ ጉጅለ ተዓዚሩ። ናይ መወዳእታ ናይ መድረኽ ዓወት ኣብርሃምሰን ቅድሚ 3 ዓመትን 253 መዓልታትን ኣብ ፖላንድ ኣብ ዝተኻየደ ውድድር ዝተዓወተ እያ። ንቢንያም ግርማይ ትሰርሕ ዘላ ኢንተርማርሽ ኣብ 140 ኪሎ ሜተር ንዓባይ ጉጅለ ብመሪሕነታ ትቕልስ ኣላ። ኣብ 142 ኪሎ ሜተር ሆላንዳዊ ኣባል ጋንታ ሎቶ ፓስካል ኢንኮርን ፈረንሳዊ ኣባል ቫን ሪዘል ጀረሚ ሌቮ ምስ ጆን ኣብርሃምሰን ተጸሚዶም። ምስ ቀዳመይቲ ጉጅለ ክረግጽ ዝተጸገመ ጀረሚ ሌቮ ኣብ 148 ኪሎ ሜተር ኢዱ ንዓባይ ጉጅለ ሂቡ። ኣብዚ ውድድር ቻምፒዮን ናይ ሃገሮም ዝኾኑ ቻምፒዮን ኖርወይ ፍረደሪክ ደቨርሰንን ቻምፒዮን ስዊዘርላንድ ማርክ ሂርሽን ኣብዚ ውድድር ተጸሚዶም ኣለዉ። ኣብ 150 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ርሕቀት ናይ 30 ካልኢታት ጥራይ ነይሩ። ኣብ 164 ኪሎ ሜተር ብሓያል ጻዕሪ ኢንተርማርሸ ኣብ ቅድሚት ዝጸንሐት ፓስካል ኢንኮርን ጆናስ ኣብርሃምሰንን ብዓባይ ጉጅለ ተጎቢጦም። ጸወታ ንክዛዘም 20 ኪሎ ሜተር ምስ ተረፉ ኣብ ዓባይ ጉጅለ ዕዉታት ዘይነበሩ መጥቃዕትታት ተኻይዶም። ጸወታ ንክዛዘም 13 ኪሎ ሜተር ምስ ተረፎ ኖርዌጃዊ ራስመስ ቲለር፣ ኢጣልያዊ ሎሬንዞ ሮታን ቤልጅማዊ ሶወር ባክሰልን ንዓባይ ጉጅለ ናይ 10 ካልኢታት ጋጋ ኣንጺፎም ሓዳስ ቀዳመይቲ ጉጅለ መስሪቶም። ጸወታ ንክዛዘም 3 ኪሎ ሜተር ምስ ተረፎ እቶም ሰለስተ ተቐዳደምቲ ሃዲሞም ዘለዉ ናይ 10 ካልኢታት ፍልልዮም ዓቂቦም ናብ ናይ መወዳእታ ኪሎ ሜተር የቋምቱ ኣለዉ። ከም ቢንያም ግርማይ፣ ካዴን ግሮቭስ፣ ማርክ ሂርሽን ዝኣመሰሉ ተቐዳደምቲ ድማ ኣብ ቅድሚት ዓባይ ጉጅለ ኮይኖም ንምጉባጥ ናይዞም ተቐዳደምቲ ይጽበዩ ኣለዉ። ጸወታ ንክዛዘም 800 ሜትሮ ምስ ተረፎ መሊቓ ዝጸንሐት ጉጅለ ብዓባይ ጉጅለ ተጎቢጣ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ኤርትራዊ ኣባል ቤልጂማዊት ክለብ ኢንተርማርሸ ቢንያም ግርማይ ንውድድሩ ብ4 ሰዓትን 37 ደቂቕን 52 ካልኢትን ብምዝዛም ዕዉት ሰርኪት ፍራንኮ ቤልጀ ኮይኑ። ቢንያም ግርማይ በዚ ዓወት ተሓጊዙ ኣብ ናይ ፕሮፌሽናል ሞይኡ መበል 13 ዓወታቱ ጸንቢሉ። ቢንያም ግርማይ ንመወዳእታ ግዜ ናይ መድረኽ ዓወት ዘመዝገበ ብ25 ጥሪ ናይዚ ዓመት ኣብ ኣውስትራልያ ኣብ ዝተኻየደ ሰርፍ ኮስት ክላሲክ እዩ። ናይ ፈለማ ናይ ፕሮፌሽናል ዓወት ቢንያም ግርማይ ብ23 ጥሪ 2019 ምስ ሃገራዊት ጋንታ ኤርትራ ብምዃን ኣብ ሳልሳይ መድረኽ ዙር ጋቦን ዝተዓወተ እያ። ብዘይካዚ ቢንያም ግርማይ ፋልማይ ኣፍሪቃዊ ኣብ ውድድር ሰርኪት ፍራንኮ ቤልጅየም ናይ መድረኽ ዓወት ዝተጓናጸፈ ተቐዳዳማይ ብምዃን ሓድሽ ምዕራፍ ገንጺሉ። ኣቐዲሙ ኣብዚ ውድድር ብኣፍሪቃዊ ተቐዳዳማይ ተታሒዙ ዝጸንሐ ብሉጽ ደረጃ ኣብ 2018 ብደቡብ ኣፍሪቃዊ ጃንሰ ቫን ረዘንበርግ ተታሒዙ ዝጸንሐ ሻውዓይ ደረጃ እዩ። ቤልጂማዊት ክለብ ኢንተርማርሸ ብዓወት ቢንያም ግርማይ ተሰንያ መበል 145 ናይ መድረኽ ዓወታ ጸንቢላ። ንቢንያም ግርማይ ተኸቲሎም ኣባል ኮፊድስ ኣክሴል ዚንገልን ኣባል ዩናይትድ ኣረብያን ኤምሬትስ ማርክ ሂርሽን ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። የውሃና ንቢንያም ግርማይ፣ የውሃና ንመላእ ኣፍቃሪ ቅድድም ብሽክለታ ኤርትራ። ምስ ሃገራዊት ጋንታ ኤርትራ ተሰሊፎም ኣብ ዙር ኣልጀርያ ክወዳደሩ ዝቐነዩ ኤርትራውያን ተቐዳደምቲ ኣኽሊሉ ገብረሂወት ወዲ ዓላን ኤቨን የማነን ማልያ ሓዳስ ፊሊፒናዊት ጋንቶም ለቢሶም ፋልማይ ውድድሮም ምስታ ጋንታ ኣብ ዙር ሞሮኮ ክሳተፉ እዮም። ዙር ሞሮኮ 10 መድረኻት ዘለዎ ዙር ኮይኑ ኣብዚ ዓመት ካብ 31 ግንቦት ክሳብ 9 ሰነ መበል 33 ግዜ ውድድራቱ ከካይድ እዩ። ኤቨን የማነን ኣኽሊሉ ገብረሂወትን ኣብዚ ዓመት ምስዛ ፊሊፒናዊት ኮንቲነንታል ጋንታ ንክወዳደሩ ናይ ሓደ ዓመት ውዕል ኮንትራት ዝፈረሙ ኮይኖም መብዛሕትኡ ውድድራቶም ኣብ ኤስያ ዝካየዱ ውድድራት እዩ። ባርሴሎና ናይ ቅድም ኣሰልጣኒ ባየር ሙኒክ ሃንስ ፍሊክ ሓድሽ ዓላሚያ ጌራ ከም ዝቆጸረቶ ብወግዒ ኣፍሊጣ። ኣብ መስከረም ናይ ዝሓለፈ ዓመት ካብ መዝነት ምዕላም ሃገራዊት ጋንታ ጀርመን ዝተሰናበተ ሃንስ ፍሊክ ነቲ ዝሓለፈ ሰሙን ምስ ባርሴሎና ከም ዘይቅጽል ዝተሓበሮ ዛቪ ሄርናንደዝ ተኪኡ ንዝቕጽሉ ክልተ ዓመታት ነታ ካታሎናዊት ጋንታ ክዕልም እዩ። ሃንስ ፍሊክ ኣብ 2020 ንባየር ሙኒክ ንስሉሳዊ ዓወት ቡንደስሊጋ፣ ቻምፒዮንስ ሊግን ዋንጫ ጀርመንን ድሕሪ ምዕታር እዩ መዝነት ምዕላም ሃገራዊት ጋንታ ጀርመን ተረኪቡ። ሃንስ ፍሊክ ዝሓለፈ ዓመት ወርሒ መስከረም ካብ ሃገራዊት ጋንታ ጀርመን ድሕሪ ምብራሩ ንኣስታት ሸሞንተ ኣዋርሕ ብዘይ ስራሕ ድሕሪ ምጽንሑ እዩ ዳግማይ ብስራሕ ባርሴሎና ናብ ናይ ምስልጣን ስርሑ ተመሊሱ። ሃንስ ፍሊክ ኣብ ሓዳስ ክለቡ ባርሴሎና ምስቲ ኣብ ባየር ሙኒክ ንክልተ ዓመታት ምስኡ ሰሪሑ ዝነበረ ፖላንዳዊ ኣጥቃዓይ ሮበርት ሌቫንዶቭስኪ ዳግማይ ብሓደ ክሰርሕ እዩ። ወርሒ ድሕሪ እቲ ኣብ ባርሳ ክቕጽል ዝተሰማምዐ እሞ ምብራሩ ግን ዘይተረፎ ዛቪ ሄርናንደዝ ኣብ ዝሓለፉ መዓልታት ንዕኡ ተኪኡ ናብታ ጋንታ ዝመጽእ ኣሰልጣኒ ስራሕ እታ ጋንታ ክሰራጥዮ ምዃኑ ብድፍረት ምግላጹ ዝዝከር እዩ። ባየር ሙኒክ ንቪንሰንት ካምፓኒ ንዝቕጽሉ 3 ዓመታት ብመዝነት ምስልጣን ክመርሓ ከም ዝሸመቶ ብወግዒ ኣፍሊጣ። ቪንሰንት ካምፓኒ ክለባት ባየር ሙኒክን በርንለይን ኣብ ጉዳይ ካሕሳ ድሕሪ ምስምምዐን እዩ ንቶማስ ቱሸል ተኪኡ ሓድሽ ኣሰልጣኒ ሙኒክ ኮይኑ ተቖጺሩ። ኣብ ዓመተ ውድድር 2022-23 ምስ በርንለይ ጎብለል ሻምፒዮንሺፕ ብምዃን ናብ ፕሪምየር ሊግ እንግሊዝ ዝደየበ ካምፓኒ ኣብ ቻምፒዮንሺፕ ዝሰርሖ ኣደናቒ ስራሕ ኣብ ፕሪምየር ሊግ ክደግሞ ብዘይምኽኣሉ ግን ምስ ክለቡ በርንለይ በታ ዝመጽዋ ተመሊሶም እዮም። ኣብ 2020 ካብ ምጽዋት ኩዕሶ እግሪ ነብሱ ዝኣለየ ቪንሰንት ካምፓኒ ኣብ 2022 እዩ ካብ ቤልጂማዊት ክለብ ኣንደርላኽት ናብ በርንለይ ተጸንቢሩ። ባየር ሙኒክ ንውጽኢት ካምፓኒ ኣብ ግምት ከየእተወት ብፍልስፍንኡ ጥራይ ተመሲጣ ከም ዝቖጸረቶ ይግለጽ። እንግሊዛዊ ኣከፋፋሊ ሪያል ማድሪድ ጁድ ቤሊንግሃም ብሉጽ ተጻዋታይ ላሊጋ ናይ ዝሓለፈ ዓመት ውድድር ኮይኑ ተሸሊሙ። ሪያል ማድሪድ ዝሓለፈ ክረምቲ ኣስታት 120 ሚልዮን ኤሮ ወጻኢታት ብምግባር ካብ ቦሩስያ ዶርትመንድ ናብ በርናቡ ድሕሪ ምምጻእ ኣብ ሓጺር ግዜ ኣብታ ጋንታ ፍልልያት ክፈጥር ከም ዝኸኣለ ይፍለጥ። ቤሊንግሃም ኣብዚ ዓመተ ውድድር ኣብ ላሊጋ ኣብ ዘካየዶም 28 ግጥማት 19 ሸቶ ምስ ሽዱሽተ ቀረብ ብምግባር ክለቡ ማድሪድ መበል 36 ግዜኣ ጽዋእ ላሊጋ ከተልዕል ዓቢ ኣበርክቶ ካብ ዝገበሩ መሳርዕ ሎስ ብላንኮስ እዩ። ኣበርክቶ ቤሊንግሃም ካብ ላሊጋ ሓሊፉ እውን ኣብ መድረኽ ቻምፒዮንስ ሊግ ኤውሮጳ ቀጺሉ እዩ። ሪያል ማድሪድ ኣብ ፍጻመ ናይቲ መድረኽ በጺሓትሉ ኣብ ዘላትሉ እዋን፣ እቲ እንግሊዛዊ ኣብ 10 ግጥማት ኣርባዕተ ቀረብን ኣርባዕተ ሸቶን ኣበርኪቱ ኣሎ። ኣብ ተወሳኺ ሽልማት ላሊጋ ናይ ክንፊ ኣጥቃዓይ ባርሴሎና ያማል ብሉጽ መንእሰይ፣ ኣሰልጣኒ ጂሮና ሚሸል ሳንቸዝ ብሉጽ ኣሰልጣኒ፣ ኣጥቃዓይ ኦሳሱና ጄሱስ ኣራሶ ብልጽቲ ሸቶ ናይዛ ዓመት ዝብል ክብርታት ተጎናጺፎም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።